ሰላም፣ ከመይ ቀኒኹም ዝኸበርኩም ተዓዘብቲ? ኣብ ዝሓለፈ ሰሙን ናይ ዝተዘርግሓ ጋዜጣታት ሓዳስ ኤርትራ፣ ኤርትርያ ኣልሓዲሳ፣ ኤርትርያ ሓዳስን ኤርትርያ ፕሮፋይልን ኣተኪራ እትዳሎ መደብ ዳህሳስ ሕትመት ሒዝናልኩም ቀሪብና ኣለና። ኣብ ዓምዲ ባህልን ስነ ጥበብን እለሻ ንናጽነትን ፍትሕን ኣብ ትሕቲ ዝብል ኣርእስቲ ደራሲ ኣለምሰገድ ተስፋይ ብእንግሊዝኛ ዘሕተሞ መጽሓፍ ፖለቲካዊ ታሪኽ ኤርትራ ካብ 1941 ክሳብ 1962 ኣብ ኤውሮጳን ኣሜሪካን ዝካየደሉ ዘሎ ናይ ምልላይ መደባት ብዙሕ ሸፈነን ሰዓብትን ረኺቡ ኣሎ። An African People's Quest for Freedom and Justice ዝብል ኣርእስቲ ዝተጠመቐ መጽሓፍ ታሪኽ ኤርትራ ጽማቑ ናይተን ሰለስተ ዓበይቲ መጻሕፍቲ ፖለቲካዊ ታሪኽ ኤርትራ እዩ። ኣለምሰገድ ተስፋይ ከም ኣካል ፕሮጀክት ምስናድ ታሪኽ ኤርትራ ኣይንፈላለ፣ ፈደረሽን ኤርትራ ምስ ኢትዮጵያ፣ ካብ ማቴንሶ ክሳብ ተድላ፣ ኤርትራ ካብ ፈደረሽን ናብ ጎበጣን ሰውራን ዘርእስተን ንዝተሓላለኸ ፖለቲካዊ ታሪኽ ኤርትራ ዝገልጻ መጻሕፍቲ ብመንገዲ ኣሕተምቲ ሕድሪ ኣብ ኤርትራ ኣሕቲሙ እዩ። እዚ ብኣሕታሚ ሆርስት ኣብ ዓዲ እንግሊዝ ዝተሓትመ ናይ እንግሊዝኛ መጽሓፍ ታሪኽ ንዝሰፍሐ ኣንባቢ ብዝጥዕም ቋንቋ ብምድላው ኣብዚ ብትረኻታት ጽውጽዋይ ዝተዓብለኸ ምዝንታው ታሪኽ ቀርኒ ኣፍሪቃ ሓደ ስጉምቲ ንቕድሚት እዩ። ደራሲ ኣለምሰገድ ተስፋይ ቅድሚ ናብዚ ዑደት ሌላ ሓዳስ መጽሓፍ ምጋሹ ስለምንታይ ምጽማቑ ኣድለየ ብዝብል ንዝቐረበሉ ሕቶ፣ እተን ሰለስተ መጽሓፍቲ ኣቐዲመን ናብ ትግረን ዓረብን ተተርጒመን እየን። ትሕዝቶ ናይተን መጽሓፍቲ ናብ ውሽጢ ኣንባቢ ዝጠመተ ሃገራዊ ኣጠማምታ ሒዙ ዝተዳለወ እዩ። ካብ ውሽጢ ኤርትራ ብሓደ ኤርትራዊ ጸሓፋይ ካልኦት ጸሓፍቲ ዘይረኸብዎ ናይ ውሽጢ ምንጭታት ተጠቒሙ ዝተጻሕፈ እውን እዩ። ንኣብነት፣ ቀንዲ ወሃብቲ ሓበሬታ ናይዚ መጽሓፍቲ እቶም ኣብቲ ግዜ እቲ ዝነበሩ ዓበይቲ ሰባት፣ ሰራሕቲ ታሪኽ ይኹኑ ሰማዕቲ ወይ ተዓዘብቲ፣ ኣብቲ ግዜ እቲ ዝሕተም ዝነበረ ጋዜጣታት፣ ማለት ካብ 1941 ክሳብ 1962 ኣብ ዝነበረ ግዜ ናይ ባይቶ ኤርትራ ጸብጻባት፣ ናይ ቤት ፍርዲ ውሳነታት ተጠቒመ። ነዚ ኩሉ ኣብ ሰለስቲኤን መጽሓፍቲ ዘሎ መወከሲታት ኣብቲ ኣቐዲሙ ብጣልያን ይኹን ብእንግሊዝኛ ብዛዕባ ኤርትራ ዝተጻሕፈ መጽሓፍ ዝተጠቐመሉ ጸሓፊ የለን። ስለዚ ሓድሽ ሓበሬታ ክኸውን ስለ ዝኾነ ኣብ ውሽጢ ሃገር ጥራይ ክውሰን የብሉን ተባሂሉ። ብዓቢኡ ታሪኽና ኣብ ናይ ውሽጢ መወከሲታት ምርኩስ ብምግባር በቲ ዝግባእ ብደቂ ሃገር ኣይተጻሕፈን። ካብዚ ብምብጋስ ዕድመኻን ኩነታት ጥዕናኻን ብዘየገድስ ንዓ በጃኻ ነዚኣ ተማወተላ፣ ስርሓያ ዝብል ለበዋታት ብዝተፈላለየ መንገዲ ብፍላይ ከኣ ብሸነኽ ምርምርን ስነዳን ይመጸኒ ነይሩ። ምስቲ ዝነበረኒ ኩነታት ጥዕና ዝገብሮ ኣይመሰለንን። ኣብ መወዳእታ ኣብ ዓዲ እንግሊዝ ኣብ እትውደብ ሓንቲ ውድድር ስነ ጽሑፋት እየ። ካብ ሙሉእ ኣፍሪቃ ክጽሕፉ ንዝደልዩ ኣፍሪቃውያን ጸሓፍቲ ግን ብሰንኪ ሕጽረት ምወላ ወይ ፋይናንስ ክጽሕፉ ዘይከኣሉ ንምትብባዕ ዝዓለመት እያ። መንእሰያት ጸሓፍቲ እያ እትቐድም። ኣነ ብዛዕባ ሓበሬታ ምስ ረኸብኩ ወኪ ዝነደደትሉ መዓልቲ እትብል ብእንግሊዝኛ ዝጸሓፍክዋ ጽሕፍቲ ከም መርኣያ ስነ ጽሑፋዊ ዓቕመይ ሰዲደሎም። ኣዝዮም ፈትዮማ። ንኣርባዕተ መንእሰያት ጸሓፍቲ ልቢ ወለድ እዮም ዕድል ዝህቡ ነይሮም። ነታ ጽሕፍቲ ስለ ዝፈተውዋ ንዓይ ሓምሻይ ወሲኾምኒ። ወዲ 73 74 ዓመት እየ ዘለኹ ሽዑ። እቲ ገንዘብ እቲ ምስ ረኸብኩ ገለ ነገር ተተባቢዐ ኢሉ። ኣብ ዓምዲ ዛዕባ ሎሚ መበል ሻድሻይ ክፋል ኢትዮጵያ ሃገርነትን ሃገራውነትን ኣብ መስቀላዊ መገዲ ቀሪባ ትርከብ። እዚ ኣብ ዓምዲ ዛዕባ ሎሚ ብተኸታታሊ ዝኸይድ ዘሎ ጽሑፍን ካልኦት ተመሳሰልቲ ጽሑፋትን ናይ ጸሓፍቶም ውልቃዊ ርእይቶ ምዃኑ ዘነጽር ሓበሬታ ይርከቦ። ወይ ከ ኣድናቖት ወይ ከ ምስጋና እንብለሉ ኩነት ብብዝሒ እዩ ዘጋጥም። ሓደ ግዜስ ምስ ሓደ ፈላጥየይ ድየ ክብሎ ወላስ መተዓልልተይ እንድዒ ኣጋጣሚ ኣብ ጥቓ እታ ሻሂ ዝሰትየላ ትካል ምዝንጋዕ ጎፍ ንጎፍ ተራኺብና። ሰላምታ ምስ ተለዋወጥና፣ እሞ ሻሂ ገለ እብሎ። ኣብ ቀረባ ጸኒሑ ብዘይ ቀልዓለም ኣንፈቱ ቀይሩ ምሳይ ኣተወ። ዝልከፍን ዝብላዕን ኣዚዝና ቁሩብ ምስ ኣዕለልና፣ እስከ ቴሌፎን ኣደውለኒ በለኒ እሞ ኣነ ድማ ብዘይ ምዕጥጣይ ሃብክዎ። እዚ ሰብ ዝብሎ እኮ ሕማም እዩ። ገለታት ኢሉ እናማረረ መቸም ደዊሉ። ድሮ ምስቲ ተቐባሊ ቆይቅን ፈኸራን ምስ ጀመረ ኣድህቦይ ናብኡ ተሳሒቡ ጽን ኢለ እሰምዖም ነበርኩ። ናይቲ ተቐባሊ መልሲ እኳ ክሰምዖ እኽእል እንተዘይነበርኩ፣ ካብኡ ተበጊሰ ግን እንታይ ይብሎ ከም ዝነበረ ክግምት ኣይተጸገምኩን። ጉዳዮም ንገንዘብ ዝምልከት ምንባሩ እውን ካብ ቃላቱ ተረዲኤዮ እየ። ኣብ መወዳእታ፣ ኣታ ወዲ ይብለካ ኣለኹ፣ ተዘይኮይኑ ግን ዝገብሮ ኣለኒ፣ ኢሉ ብሕርቃን ቴሌፎን ዓጸዋ እሞ፣ ነታ ቴሌፎነይ ሓውሲ ምድርባይ ገይሩ ኣብ ጣውላ ኣቐመጣ። በዛ ውሽጠይ፣ ምሳይ ድዩ ዝቆያቕ ዘሎ ወላስ ምስ ካልእ ሰብ? ኢለ እናሓሰብኩ ከለኹ ድማ፣ ገጹ ናይ ቁጽሪ ኣምሲሉ፣ ከይደ፣ ኢሉኒ በተጊሉ ወጸ። መቸም ገለ ዘሕርቕ ነገር ከም ዘጋጠሞ ስለ ዝተረድኣኒ ወላ ሓንቲ ክብሎ ኣይከኣልኩን። ጽንሕ ኢለ ናብ ሓንቲ መሓዛይ ምስ ደወልኩ ግን፣ እታ ስርሓ ዘይትርስዕ ተዘራቢት፣ ዘለኩም ሕሳብ፣ በለትኒ። ሽዑ እየ ሞባይለይ ርእየ 5 ደቂቕ ከም ዝተዛረበ ዝተገንዘብኩ። ንኽንድኡ ዝኣክል ግዜ ተዛሪቡ ብዘይ ምስጋና ደርቢዋ ምኻዱ መሊሱ ኣሕረቐኒ። የቐንየለይ እንተበለንስ እንታይ ከይጎድሎ እዩ? እናበልኩ መቸም ኣስተንቲነየ ይርከቦ። ኣብ ዓምዲ ሸባብ ንኡስ ዓምዲ ዘተ ባህርያዊ ለውጢ ኣብ ባህሊ ሓሻሽነት ብኸመይ? ገንዘብ ወረቐት፣ ገንዘብ ማኒ፣ ንስኻ ቅጫ፣ ንስኻ ባኒ ትብል ግጥሚ ምስ ዜማ ተወሃሂዳ ኣብ ሓንቲ ሙዚቃዊት ኮሜዲ ወዲ ሻውሽ ክደርፋ ከሎ ኣዝያ ትምስጠኒ። ገንዘብ ወረቐት ካብ ምዃን ሓሊፉ ዘለዎ ጥቕሚ ቀሊል ከም ዘይኮነ ሕቶ ኣየድልዮን። መልሲ ኣይንጽበየሉን። ኣገዳስነቱ ኣብ ቦትኡ እንከሎ ግን ይውሓድ ይብዛሕ ገንዘብ ኣተሓሕዛ ተዘይጸቢቕናሉን ብግቡእ ምሕደራ እንተዘይተጠቒምናሉን ትርጉሙ ስሒቱ ኣደዳ ዘይተደልየ ክሳራን ወልፍታትን እዩ ዝገብረና። ኣብዚ ጉዳይ መንእሰያት ንቕሓት የድልየና እዩ። ሓሻሽነት ካብ ሰብ ናብ ሰብ ብመንጽር ኣታዊታቱ ዝልካዕ ኮይኑ፣ ቀዳምነታትካ ከይሰራዕካ፣ ነገራት የድልየካን ኣየድልየካን ከየመዘንካ፣ ዘለካ ኣታዊታት ኣብ ነገራት ከተጥፍኦ ከለኻ እዩ። ብሓፈሻ ክረአ ከሎ ግን፣ ሓሻሽነት ሓደ ሰብ ንኹሎም ድሌታቱን ዊንታታቱን ብዘለዎ መንጽር ኣታዊታት ብኹሉ ወይ ከኣ ቅድሚ እቶም ከውጽኦም ዝግብኦ ቀዳምነታት ወጻኢታት ክገብር እንከሎ እዩ። ናትካ ሚዛን ወይ ከኣ እንታይነት ብመንጽር ትዕድጎን ትውንኖን ነገራት ክትትምኖን ክትርድኦን እንከለኻ ድማ ዝያዳ ሓሻሺ ትኸውን። ሓሻሽነት ብቐንዱ ደድሕሪ ዝኽተለካ ድሌታትን ዊንታታትን ምኻድ ዘምጽኦ እዩ። ሓደ ሓያል ዝበሃል ሰብ ግን ኪንዮ ድሌታቱን ዝኸይድ ወይ እውን ድሌታቱ ክገትእ ዝኽእል እዩ። ይርከቦ። ኣብ ዓምዲ መዛነዪ ሳይኮሜትሪ፣ ከልቢ፣ ኬነት ኤች ኮፐር፣ ሕማቕ ልምዲ ዝርከብዎም ዛዕባታት ተላዒሎም። ሞያኻ ወይ ክእለትካ ንምልላይ ዝሕግዝ ስነ ፍልጠታዊ ኣገባብ ሳይኮሜትሪ ይበሃል። ህይወት ኩሉ ግዜ ብማእለያ ዘይብሎም ምርጫታት ዝተኸበት እያ። ብዙሓት ሰባት ብሰንኪ ተውህቦኦም ብንጹር ዘይምልላይ ናብ ዘየድምዕሉ ሞያ ክዋፈሩ ምርኣይ ልሙድ እዩ። መብዛሕትኦም እዞም ሎሚ እንፈልጦም ናይ ዓለምና ውሩያት ሰባት በዚ ተወርዮምሉ ዘለዉ ሞያታት ዝጀመሩ ኣይኮኑን። ከም ጸረብቲ፣ ነዳቆ፣ መሃንድሳት፣ መማህራን ኢሎም ዝጀመሩ እዮም። እቲ ሓቀኛ ዝንባለታቶም ኣብኡ ዘይምዃኑ ምስ ተረድኡ ኸኣ፣ ናብዚ ሕጂ እንሪኦ ዘለና ካብኡ ዝተፈለየ ሞያ ከም ዝኣትዉ ታሪኾም ብምውካስ ክንፈልጥ ይከኣል። ዝንባለ ግን ሃንደፍ ኢልካ ብኣጋ ዝልለ ነገር ኣይኮነን። እንተስ ብዘይተደለየ ጽልዋ፣ እንተስ ብጎነጽ ናብ ዘይትመርጾ ሞያ ምውዳቕ ልሙድ ተርእዮ እዩ። እቲ ጸገም ግን ኣብ ዘይመረጽካዮ ሞያ ምእታውካ ጥራይ ዘይኮነ፣ ኣብ ዘይትደልዮ ሞያ ምህላው ንኽትርዳእ ቀሊል ዘይምዃኑ እውን እዩ። ገለ ጸሓፍቲ ነዚ ይሕግዝ እዩ ዝብልዎ ሓሳብ ኣሎ። ባርባራ ቡፍቶን ናይ ሞያታት መምርሒ ዝኸውን መጽሓፍ ዝጸሓፈት እንግሊዛዊት እያ። ብኸመይ ኣብ ዘይትብህጎ ሞያ ምህላውካ ከተለሊ ትኽእል ንዝብል ሕቶ ክትምልስ እንከላ ድማ፣ ንዓርቢ ብሃንቀውታ ትጽበ፣ ንሰኑይ ድማ ከም ኣስሓይታ ትፈርሕ እንተኾይንካ፣ ኣብ ስራሕካ ከለኻ ዋዛታት ናይ ምጽዋር ዓቕምኻ እንተጎዲሉ፣ ምስ ተገልገልቲ ዘለካ ውህደት ከምቲ ዝድለ እንተዘይኮይኑ፣ ሽዕኡ ኣብ ዘይምእማእካ ሞያ ከም ዘለኻ ትርዳእ ትብል። ስለዚ ጽባሕ ካብ ሎሚ ክትሓይሽ እያ ከይበልካ ድማ ካብቲ ስራሕ ክትእለ ከም ዝግብኣካ ትምዕድ። ካብዚ ወጻኢ ንዓበይትን ዝተመኮሩን ምውካስ ይከኣል። ከመይሲ ረብሓ ናይቲ ኣብ እትደልዮን እትብህጎን ሞያ ምህላው ዓቢ ስለ ዝኾነ። ኣብ ሞያኻ ምስ ትህሉ ኣብ ስራሕካ ዝያዳ ርእሰ ተኣማንነት ይህልወካ። ብኡ መጠን ድማ ሞያዊ ዕብየትን ብልጽግናን ትጎናጸፍ። እቲ ጉዳይ ብኣንጻር ናይዚ ዝበልናዮ እንተኾይኑ ግን፣ ብዘይካቲ ብቐጻሊ ክፈታተነካ ዝኽእል ስነ ኣእምሮኣዊ ዘይምምቻእ፣ ፍርቂ ናይቲ ብሓቂ ከተፍርዮ ዝነበረካ ክተፍሪ እውን ኣይትኽእልን። ስለ ዝኾነ ኸኣ እዩ ቅድሚ ሞያ ክተጥሪ ምሕሳብካ፣ ኣየናይ ሞያ ዝያዳ ማዕቀንካ ምዃኑ ከተረጋግጽ ዘድልየካ። ንማራቶን ኣስመራ ዝምልከት ስእላዊ መግለጺ። ማራቶን ኣስመራ 2025። ኣብ ዓምዲ ስፖርት ማራቶን ኣስመራ ደበሳይ ተዓዊቱ፣ ናሆም ኤርምያስ ሰንዓፈ፣ ቃል ኣብ ተግባር ብዝብል ኣትለት ክለብ ደንደን ደበሳይ ደሳለ ሰንበት 8 ሰነ ንዝተሰላሰለ ኣስመራ ማራቶን ናይ 2025 ብኣተኣማማኒ ብቕዓት ተዓዊቱ ኣለዉ። እዚ ንሓምሻይ ግዜኡ ዝተኻየደ ኣህጉራዊ ውድድር ካብ ኡጋንዳ፣ ኬንያ፣ ደቡብ ሱዳንን ታንዛንያን ሓሓደ ኣትለታት ተሳቲፎሞ ተጠቒሱ። ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ ብዛዕባ ሓፈሻዊ ምዕባለታት መብርሂ ሂቡ። ኣብ ዓምዲ መልሓቕ ኣልኣዳብ ወኣልፍኑን ኣብ ድርሰትን መፍረ ፊልምን ዝነጥፍ ኢንጂነር ፊልሞን ተኽሉ ምስ ኣንበብቲ ዘላሊ ትሕዝቶ ቀሪቡ። ቆጸራ ሓበሻ እንታይ ማለት ኮን ይኸውን? ንቆጸራ ናይ ሓበሻን ናይ ፈረንጅን ኢሉ ዝፈለየ ሰብ መን ምዃኑ እንተንፈልጦ ከመይ ግርም ነይሩ መስለኩም? ብዙሕ ግዜ ኣብ ግዜና ንዘይምርካብና እነቕርቦ ምኽንያት ኣብ ክንዲ ከም ውልቃዊ ድኻምና እንሓስቦ ከም ቅቡል ቆጸራ ሓበሻ ብዝብል ቃል ምኽንያታዊ ክንገብሮ ንፍትን ኢና። እዚ ወዮ ደኣ ኣይነቕልበሉን ንኸውን እምበር ንገዛእ ነብስኻ ዘነኣእስ ኣበሃህላ እዩ። ምኽንያቱ ምኽባር ቆጸራታት ምልክት ስልጣነን ነብሰ ምልከትን እዩ። ኣብ ልዕሊ እቲ ስራሕ ይኹን ኣብ ልዕሊ እቲ ሰብ ዘለካ ኣኽብሮት በቲ ሓደ፣ ብቕዓት ነብሰ ምሕደራና ድማ በቲ ካልእ የንጸባርቕ። ግዜ ምኽባር ናይ ፈረንጂ፣ ዘይምኽባር ከኣ ናይ ሓበሻ ምባል ግን ብተዘዋዋሪ ንነብስና ከም ዘይስልጡናት፣ ግቡእ ምሕደራ ነብስና ድማ ከም ዘይመለኽና ኢና ነመልክት። ኣብ ቆጸራታት ዝረአ ግዜ ናይ ዘይምኽባር ልሙድ ጸገማት ኣሎ። ሓደ ካብኡ ኣብ ኣኼባታት እዩ። ሓደ ኣኼባ ሰዓት 8 ቅድሚ ቀትሪ ክጅመር እዩ ተባሂልና ምስ እንሕበር፣ ካብ ገዛና ሰዓት 8 እንብገስ ሰባት ውሑዳት ኣይኮናን። ምድንጓይና ከይኣክል፣ እቲ እንህቦ ምኽንያት ድማ 8 ኢሎም 9 ስለ ዝጅምሩስ ቀስ ኢለ ዘይመጽእ ኢለ እንዴ ዝብል እዩ። ኣዝዩ ኣገራሚ ምኽንያት ጥራይ ዘይኮነ፣ ነቲ ሕማቕ ልምዲ መመሊሱ ሱር ከም ዝሰድድ እውን ዝገብር እዩ። ንሱ ጥራይ ኣይኮነን። ምስ ተኣከብኩም ወይ ምስ ጀመርኩም ሚስከል ግበሩለይ ዝብል ካልእ ልምዲ እውን ኣሎ። መራሒ ኣኼባ ሰብ ክእከብ ክጽበ፣ ተጋባኢ ድማ ምስ ተኣከቡ ክሕበር ክጽበ፣ ግዜ ብዘይ ቁም ነገር ይጠፍእ። ምስ ዘይእረም ድማ ፈውሲ ዘይርከቦ ሕዱር ሕማም ይኸውን። እቲ ጸገም ናይቶም ብኸምዚ መረዳእታ ንቆጸራታት ዋጋ ዘይህቡ ሰባት ጥራይ ኣይኮነን። ናይቲ ኣኼባ ዝመርሕ ኣካል እውን ተራ ኣለዎ። ብዙሕ ግዜ ኣብ ኣኼባታት ወይ ቆጸራታት ነቲ ደንጊዩ ናብ ኣኼባ ዝመጽእ ሰብ ክንጽበ፣ ነቶም ግዜኦም ኣኽቢሮም ዝመጹ ሰባት ካብ ዝግብኦም ንላዕሊ ነጸበዮምን ብተዘዋዋሪ መገዲ እውን ንቐጽዖምን ምዃንና እዩ። እዚ ክውገድ ካብ ዘለዎ ልምድታት ሓደ እዩ። ዝኽሪ ሰነ ባህሊ ጀጋኑና መርሓና። ወርሒ ሰነ ኣብ ኤርትራ ነቶም መሰረት ህላወናን ምንጪ ዘሕብን ታሪኽናን ክብርታትናን ሃገራውያን ጀጋኑናን እንዝክረላ ወርሒ እያ። እዚ ናይ ዝኽሪ እዋን ግን ዘኹርዕ ታሪኾም እንዝክረሉ ኣጋጣሚ ጥራይ ዘይኮነ፣ ባህልን ክብርታትን ጀጋኑ ሰማእታትና ንምዕቃብን ካብ ወለዶ ናብ ወለዶ እናተወራረሰ ከም ዝኸይድ ንምግባርን ቃልና እንሐድሰሉ ኣጋጣሚ እውን እዩ። ታሪኽ ሕብረተሰባዊ ምዕባለ ከም ዝምስክሮ፣ ጅግናን ናይ ጅግንነት ባህልን ዘይብሉ ሕብረተሰብ ከም ሕብረተሰብ ክቐውም ኣዝዩ ኣጸጋሚ እዩ። ዝኾነ ሕብረተሰብ ብጸዓት ጀጋንኡ እዩ ዝነብር። ባህልን ክብርታትን ጀጋንኡ እናወረሰ ድማ እዩ ህላውኡን ቀጻልነቱን ከረጋግጽ ዝኽእል። ህዝብን ሃገርን እቲ ብቐዳማይ ደረጃ ዝስራዕ ባህሊ ጀጋኑ ሰማእታትና እዩ። ቀንዲ ምንጪ ጅግንነትን ተበጃውነትን ድማ እዩ። ህዝቢ ኤርትራ ካብ ባርነት ተገላጊሉ ሰብኣዊ ክብረቱ ከረጋግጽ ዝኸኣለ ሓያል ፍቕሪ ሃገርን ህዝብን ዝሓደሮም ኣእላፍ ጀጋኑ ከፍሪ፣ ባህሊ ጅግንነትን ሃገራዊ ፍቕርን ክኹስኩስ ስለ ዝኸኣለ እዩ። ሓድሕዳዊ ሓልዮት። ሕማቕ ሓጺንን ሕማቕ ሰብን የልቦን። ፍሉጥ ጭርሖ ጀጋኑና እዩ። ንሰማእታትና ሰብ ምኹስካስ፣ ብጻይ ምምልማል፣ ቀንዲ ዕማም ምውሓስ ቀጻልነት እዩ ነይሩ። ንንኣሽቱ ምትብባዕ፣ ሞራል ምሃብ፣ ኣብነት ኮንካ ምምራሕ፣ ፍልጠትካን ክእለትካን ምስግጋር ባህሊ ሰማእታትና እዩ። ሓደ ካብ ዓበይቲ ምስጢራት ዓወትና እዚ ሓድሕዳዊ ምክብባርን ሓልዮትን እዩ። ዘኽበርካዮን ዘተባባዕካዮን ሰብ ኩሉ ክገብር ከም ዝኽእል ሰማእታትና ብግብሪ ኣረጋጊጾምልና እዮም። ሃገራዊ ስኒት። ሰማእታትና ሃገራዊ ሓድነት ምንጪ ዘይጸዓድ ሓይሊ ምዃኑ ስለ ዝኣመኑ፣ ንኹሉ ከፋፋሊ ትሕተ ሃገራዊ ስምዒታትን ተግባራትን ወጊድ ኢሎም፣ ንመላእ ህዝቢ ኣብ ሓደ ዕላማ ኣስሚሮም፣ ንሃገራዊ ዕላማ ተወፍዮም ስለ ዝሰርሑ እዮም ናጻ ሃገር ከረክቡና በቒዖም። ገድሊ ኤርትራ ብሰንኪ ከፋፋሊ ትሕተ ሃገራዊ ስምዒታት ኣብ ሱሳታት ንስዕረትን ምብትታንን ተገምጊሙ ምንባሩ ኣይርሳዕን። ሳላቶም ተባዓትን ብሱላትን ሰማእታትና ግን ከቢድ ዕንወት ከይበጽሐ ከፋፋሊ መስመር ብኣጋ ተኣሪሙ፣ ኩሉ ሃገራዊ ዓቕሚ ብስኒት ናብ ሓደ ዕላማ ከም ዝቐንዕ ኮይኑ። እዚ ጸገም እዚ ሓንሳብ ስለ ዝተሰግረ ኣይደግስን እዩ ክበሃል ኣይከኣልን። ደግሲ ከይህሉ ግን ወትሩ ሃገራዊ ስኒት ከም ብሌን ዓይኒ ክሕሎ ኣለዎ። ፍትወት ሓቂ፣ ፍትሕን ማዕርነትን። ምንጪ ብርቱዕ ሃገራዊ ፍቕርን ተበጃውነትን እምነት ኣብ ሓባራዊ ማለት ሃገራዊ ዕላማ እዩ። እምነት ኣብ ሓባራዊ ዕላማ ድማ መሰረቱ ፍትሒ እዩ። ፍትሒ እቲ ቀንዲ መጣምር ሕብረተሰብ እዩ። ጥምረት ደቂ ሰብ ብፍትሒ እዩ ዝረጋገጽ። ፍትሕን ማዕርነትን ምስ ዝጠሓስ ጥምረት እናዘለቐ ናብ ምብትታን እዩ ዘምርሕ። ሰማእታትና ነዚ ሓቂ እዚ ብዕምቆት ብምግንዛብ እዮም ፍትወት ሓቂ፣ ፍትሕን ማዕርነትን ባህሎም ክኸውን ዝመረጹ። ኣብ ባህሊ ሰማእታትና ሓላፍነት ዝስከም ሰብ ኣገልጋሊ ፍትሕን ሓቅን ማዕርነትን እዩ። ፍቕሪ ስራሕን ትምህርትን መሃዝነትን። ነዊሕ ኣብ ዘይኮነ ግዜ ክትስዋእ ምዃንካ እናፈለጥካ፣ ኣብ ቀጻሊ ትምህርትን ስልጠናታትን ተጸሚድካ ብቕዓትካ ክብ ምባል፣ ብስራሕ ዘይምግባዝ፣ ጸገማትን ሕጽረታትን ብብልሓትን መሃዝነትን ምስጋር፣ ብሉጽ ክብርታት ሰማእታትና እዩ። ሰማእታትና ትምህርቲ ብቕዓትካ ኣሐይሉ፣ ዓቕምኻ ብዕጽፍታት ኣራቢሑ፣ ነቲ እተፍቅሮ ህዝብን ሃገርን ዝያዳ ከተበርክተሉ የኽእለካ እዩ ዝብል እምነት ስለ ዝነበሮም፣ ኣብ ትምህርትን ፍልጠትን ምምዕባል ክእለትን ዝነበሮም ድሌት መዐቀኒ ኣይነበሮን። ርእሰ ምትእምማን። ርእሰ ምትእምማን እቲ ጉሉሕ መለለዪ ሰማእታትና እዩ። ሰማእታትና ብኣተሓሳስባ ይኹን ብግብሪ ኣብ ነብሶም እዮም ዝኣምኑ። ንጸላኢ ብጥይቱ ብብረቱ ዝብል ፍሉይ ጭርሖኦም ንልዑል ርእሰ ተኣማንነቶም ዝገልጽ እዩ። ኣብ ፖለቲካ ካብ ዝኾነ ትንታነታትን ፍልስፍናታትን ንላዕሊ ንሃገራዊ ዕላምኦም እዮም ዘቐድሙ። ኣብ ቁጠባ ኣብ ውሽጣዊ ዓቕምታትካ ምምርኳስን ንዕኡ ምምዕባልን እዮም ዝመርጹ። ኣብ ዓምዲ ካብ ጸጋታት ባሕሪ፣ ኮኾብ ባሕሪ ዘላሊ ጽሑፍ ይጸንሓና። ኮኾብ ባሕሪ ዓንዲ ሕቖ ዘይብሎም ኣብ ታሕተዋይ ባይታ ባሕሪ ዝነብሩ እንስሳታት እዮም። ብዘይካ ኣብ ባሕሪ ኣብ ጥዑም ማይ ኣይነብሩን። ኮኾብ ባሕሪ ከም ነፋይ፣ ቅርፊት፣ ክንፊ፣ ጭራ ወዘተ ስለ ዘይብሎም ከም ዓሳ ክጽውዑ ኣይክእሉን እዮም። ኣብ መብዛሕትኦም ዓይነታት ኮኾብ ባሕሪ ካብ ማእከላይ ኣካሎም ዝወጽእ ሓሙሽተ መሓውር ስለ ዘለዎም ኮኾብ መሰል ቅርጺ ይህቦም። ግን ካብ ሓሙሽተ ዝበዝሕ ቁጽሪ መሓውር ይውንኑ። ቅርጾምን ምስሎምን ኮኾብ ባሕሪ ዝብል ስያመ እኳ እንተተዋህቦም፣ ገለ ውሑዳት ግን ንኮኾብ ኣይመስሉን። ላዕለዋይ ክፋል ቆርበት ኮኾብ ባሕሪ ተሪር፣ ለማጽ፣ ሓርፋፍ ወይ ኣሻኽ ክኸውን እንከሎ፣ ታሕተዋይ ሽፋን ግን ብልስሉስ ቆርበት ዝቖመ እዩ ይርከቦ። ነቢትን ነቢያትን ብዝብል ኣብ ዝቐረበ ታሪኻዊ ዛንታ፣ ነቢትን ነቢያትን ዝኾነ ዘመሳስል ባህርያት የብሎምን። ኣብ ግዜ ግን ሓደ መዐቀኒ ዕያር ትረኽበሎም። ነቢት ምስ ተሰርሐ ምስ ንውሓት ግዜ ክብሩን መቐረቱን ይውስኽ፣ ጣዕሙ ዝበለጸ ይኸውን። ነቢያት ከኣ እቲ ትንቢቶም ድሕሪ ነዊሕ ግዜን ዘመንን መዋእልን እናተኸስተ ይፍጸም። መለኮታዊ ተኣምር ትንግርቲ ናይ ዓለምና ትንቢት ናይ ነቢያት ምዃኑ እዩ ዝእመነሉ። ንሳቶም ይሓልፉ፣ ትንቢቶም ይትግበር። ኣብ ዓለማዊ ህይወት ቅኑዕ ስትራቴጅን ራእይን ምስ ግዜ እናጎልሐ ይንጸባረቕ። ኣብ ንጹር ራእይን ቅኑዕ ስትራቴጅን እቲ ዝደልደለ መሰረት ሰላምን ፍቕርን ይርከብ። ኣብ ፍቕርን ሰላምን ዝርከብ ረብሓ መዳርግቲ የብሉን። መቐረት ሰላምን ጥዕናን ይመሳሰል እዩ። ጥዕናኻ ምሉእ ክኸውን፣ ንጥዕናኻ ካብ ዘቃውሱ ነገራት፣ ንሰብነትካ ካብ ዝብክሉ ደቀቕቲ ተህዋስያን ክትጥንቀቕ ኣለካ። መቐረት ጥዕና ምስ ሓመምካ እዩ ጽቡቕ ገይሩ ዝስወጠካ። ጣዕሚ ሰላም ከኣ ብኲናትን ወረ ኲናትን ምስ ተሓመስካ፣ ብዓውደ ውግኣት ዕንወት ምስ ወረደካ፣ ምስ ተበሳበስካ ይፍለጠካ። ኣብተን ቀዳሞት ዓመታት ናጽነት ኤርትራ ቁሩብ መቐረት ሰላም ከነስተማቕር ክኢልና ነይርና። እቲ ቅኑዕ ስትራቴጂ ህዝባዊ ግንባርን መንግስቲ ኤርትራን ድሕሪ ነዊሕ ግዜ ልክዕ ከም ነቢት መቂሩ። ራእይ ሓንትን ብልጽግትን ኤርትራ ኣብ ሰላማዊ ምሕዝነትን ጽቡቕ ጉርብትናን ከም ዝርከብ ብተግባር ተንጸባሪቑልና። ዕዉት ሬፈረንደም ተኻይዱ። ሕጋውን ሰላማውን ህይወት ንምምራሕ፣ ሰብኣዊ መሰል ንምኽባር፣ ማሕበራዊ ፍትሒ ንምርግጋጽ ሃገራዊ ቻርተር ተሓንጺጹ። ቅዋም ብሰፊሕ ተሳትፎ ህዝቢ ተነዲፉ። ሃገርን ሃገራውነትን ንምድልዳል ኣዋጅ ሃገራዊ ኣገልግሎት ወጺኡ። መንእሰይ ተሳትፍኡ ንምሕያል ኣብ ሳዋ ወተሃደራዊ ስልጠና ወሲዱ ዋሕስ ሃገር ኮይኑ፣ ናብ ልምዓትን መኸተ ምክልኻልን ሃገርን ተዋፊሩ። ውጽኢት ቅኑዕ ስትራቴጅን ራኢን ብክልሰ ሓሳብ ጥራይ ዘይኮነስ፣ ከም ነቢትን ትንቢተ ነቢያትን ብግብሪ ተዓዚብናዮ። ካብ ቀዳማይ ክፋል ዛንታ ዝተወስደ እዩ። ኣብ ዓምዲ ዛዕባ ሎሚ መበል ሻውዓይ ክፋል፣ ኢትዮጵያ ሃገርነትን ሃገራውነትን ኣብ መስቀላዊ መንገዲ ቀሪባ ኣላ። ኣብ ዓምዲ ዳየሪ ምልኣት ብሓሳብ ይብጻሕ ዘርእስቱ መሳጢ ዕላል ምስ ዳየሪ ይጸንሓና። ኣብ ዓምዲ ደልኣባብ ካብ ትሕዝቶ መጻሕፍቲ በዓቲ ቲራቮሎ ኦቤር ኦሆሚ መበል ካልኣይ ክፋል ትርጉም ቀሪባ ኣላ። ኣብ ዓምዲ ዓማር ንመሰረታዊ ምዕባለታት ንኡስ ዞባ ጾሮና ኣመልኪቱ ወኪል ምምሕዳር ኣቶ ሃይለ መንገሻ ዝሃቦ ሓበሬታ ሰፊሩ። ኣብ ዓምዲ ምስጀል መበል ሳልሳይ ክፋል ፍረ ሕርያት ዲብ እላ ረይም ድዋራት ብዝብል ኣብ ርሑቕ ከባቢታት ካብ ጽባሕ ናጽነት ዝተጋህደ ምዕባለታት ይጸንሓና። ኣብ ዓምዲ ዓፍየት ተጠቃምነት ረቂቕ ፕላስቲካዊ ሳንጣን ኣብ ከባቢ ዘስዕቦ ብከላታትን ብኣጋጣሚ መዓልቲ ኣከባቢ ተገሊጹ። ኣብ ዓምዲ ሸባብ ህዳይ ምንትሓት ዕምር ብዝብል ጎዳእነት መርዓ ትሕቲ ዕድመ ዝገልጽ ጽሑፍ ንረክብ። ኣብ ዓምዲ ምህሮ ወተርብየት ንዓለምና ካብ ዝቕይሩ ኣርባዕተ ዓበይቲ ምህዞታት፣ ዕለታት ፈጽሚ ታሪኽ፣ ምሕላው ጽሬት ኣጽፋር ዝብሉን ካልኦት ዛዕባታትን ተዳህሲሶም። ኣብ ዓምዲ ነፈት ኣመር ተመረቕቲ ዩኒቨርሲቲ ኪዮቶ ኣብ ኣጋጣሚ መመረቕታ ባዕሎም ነቲ ኣጋጣሚ ዝመረጽዎ ፍሉይ ልብሲ ይኽደኑ። ጓል 11 ዓመት ካናዳዊት ብጸሓያዊ ጸዓት እትሰርሕ መጻረዪት ማይ ምሂዛ። ፍሉይ ኣገባብ ጽምብላት ኣብ ሃገራት ዓለም። ሶቅራጠስ መን እዩ ዝብሉ ዛዕባታት ንረክብ። ኣብ ዓምዲ Letters to the Editor ልኡላውነትን መሬታዊ ሓድነትን ሃገራት ኣብ ዓለም ለኻዊ ሕጊ ተጠቃምነት ኣፍ ደገ ባሕሪ ብቕድመ ቀዳምነት ዝጥመት ረቋሒ ምዃኑ ተነጺሩ። ኣብ ዓምዲ ስፖትላይት ንጽምብል ናጽነት ኤርትራ ዝድህስስ ትሕዝቶ ሰፊሩ። ኣብ ዓምዲ ካልቸር ኤንድ ኣርትስ ንቅናት ከም ውርሻ ሓይሊ ባህልን መንነትን ዘላሊ ጽሑፍ ይጸንሓና። ኣብ ዓምዲ ሪፖርታጅ ሓፈሻዊ ዓመታዊ ኣኼባ ሃገራዊ መድሕን ኮርፖሬሽን ይጸንሓና። ኣብ ዓምዲ ዴቨሎፕመንት ንብከላ ፕላስቲክ ንምውጋድ ጻውዒት ቀሪቡ። ኣብ ዓምዲ ቡክ ሪቪው ክመሃር ድየ ክጋደል እትብል መጽሓፍ ኢንጂነር ቶምቦሳ ኣስመላሽ ተላልያ። ናይ ትማሊ ኣባል ቀይሕ ዕምበባ ተምሃራይ ቤት ትምህርቲ ሰውራ ንዝኾነ ኢንጂነር ቶምቦሳ ኣስመላሽ ኣቐዲሙ ቀያሕቲ ዕምባባ ዘርእስታ መጽሓፍ ኣፍርዩ ከም ዝዘርግሐ ይዝከር። መጽሓፍ ክመሃር ድየ ክጋደል ረጽሚ መምርሒ ውድብን ኣብ ንኡስ ዕድሚኦም መኣዲ ትምህርቲ ኣቋሪጾም ናጽነት ብመስዋእቲ ከቀላጥፉ ዝተረድኦም ተምሃሮ እተዘንቱ እያ። ኣብ ዓምዲ ቁጠባን ዋኒነን መበል ሳልሳይ ክፋል ትሕዝቶ ቁጠባዊ እገዳ ከም ሓለንጊ ቀሪባ ኣላ። ኣሜሪካ ንሰሜን ኮርያ ንፈለማ ዝኣገደታ ምስ ደቡብ ኮርያ ትዋጋእ ኣብ ዝነበረትሉ ኣብ ፈለማ 1950ታት እዩ። እቲ ንግዳዊ ክልከላ ስርዓት ሰሜን ኮርያ ንምቕያር ዝዓለመ ኮይኑ ሕጂ እውን ኣይተቐየረን። ምምሕዳር ኣሜሪካ ንመሪሕነት ስድራ ኪም ከም ስግኣት ሃገራዊ ጸጥትኡ እዩ ዝሪኦ። ስድራ ኪም ንከተማታት ኣሜሪካ ዒላማ ዝገብር ሚሳይላት ኣብ ምምዕባል ነዊሕ ሰሪሑ። መንግስቲ ሰሜን ኮርያ ንጉጅለታት ሽበራ እውን ኣጽዋር ይሸይጥ እዩ። ምናልባት ኣሜሪካ ነዚ ክትጻወሮ ምኽኣለት። ምኽንያቱ ሰሜን ኮርያ ቁጠባኣ ንእሽቶ ካብ ኣሜሪካ እውን ርሒቓ ስለ ትርከብ። እገዳ ኣሜሪካ ኣንጻር ሰሜን ኮርያ ግና እገዳታት ዝከታተል መንግስታዊ ትካል ዝቖመሉ ውጥን እዩ ፈጢሩ። ኣብ 1950 ድማ ኣብ ክፍሊ ግምጃ ኣሜሪካ ናይ ወጻኢ ጸጋታት ዝቆጻጸር ሓድሽ ቤት ጽሕፈት ተመስረተ። ናይ ኦፋክ እንኮ ዕማም ድማ ኣንጻር ሰሜን ኮርያ ዝተወሰነ ንግዳዊ ክልከላ ምምሕዳር ኮነ። ይርከቦ። ኣብ ዓምዲ ሓሳባት መበል 51 ክፋል ሕብረተሰብ ካበይ ናበይ ብኸመይ ከም ዝፍለጥ ናይ 2008 ፋይናንሳዊ ቅልውላው መንቀሊኡ ምወላ ኣባይቲ እዩ ነይሩ። ብሕታዊ ፋይናንሳዊ ትካላት ሕቡራት መንግስታት ኣሜሪካ ደረት ኣልቦ መኽሰብ ንምኽዕባት ዓቕሚ ንዘይብሎም ሰባት ልዑል ልቓሕ ብምሃብ ሚልዮናት ሰባት ከም ዝኸስሩ ገይረን። ንገዛእ ርእሰን እውን ኣብ ፋይናንሳዊ ዓዘቕቲ ወዲቐን። ኣብ ከምዚ ዓይነት ጸገም ሕቡራት መንግስታት ኣሜሪካ ዝመራሒተን መንግስታት OECD ነቲ ብቐንዱ ግዳይ ዝኾነ ድኻ ኣብ ክንዲ ምሕጋዝ ነተን ጠንቂ ቅልውላው ዝኾና ብሕታዊ ባንክታት ፋይናንሳዊ ትካላትን ከድሕናን ከድጉማን እየን መሪጸን። እዚ ፖለቲካዊ ዕንደራ እዚ ድማ ስዒቡ ኣብ ዝመጸ ዓመታት ኣብ ኣታዊታት ሃገራት ኣሉታዊ ጽልዋ ገይሩ ይርከቦ። ኣብ ዓምዲ ሸባብ ንኡስ ዓምዲ ሪፖርታጅ ኮም ዝሰረቱ ቅነ ውዳበታት ምምሕዳራት ከባቢ ሃማመተኤ ዞባ ሰሜናዊ ቀይሕ ባሕሪ ቀሪቡ ኣሎ። ኣብ ንኡስ ዞባ ጊንዳዕ መዛዘሚ ቅነ ውዳቤታት መንእሰያት ምምሕዳር ከባቢ ንምክያድ እዮም ኣባላት ቤት ጽሕፈት ሃማመተኤ ዞባ ሰሜናዊ ቀይሕ ባሕሪ ብንግህኡ ጊንዳዕ ኣትዮም። መዛዘሚ ቅነ ውዳቤታት ምምሕዳር ከባቢታት ንኡስ ዞባ ጊንዳዕ ጥራይ ግን ኣይነበረን። እቲ ብደረጃ ዞባ ካብ 13 ሚያዝያ ብንኡስ ዞባ ፎሮ ፈሊሙ፣ ንኡስ ዞባ ባጽዕ፣ ንኡስ ዞባ ገልዓሎ፣ ንኡስ ዞባ ኣፍዓበት፣ ንኡስ ዞባ ናቕፋ፣ ንኡስ ዞባ ቅሮራ፣ ንኡስ ዞባ ጊንዳዕን እናበለ ኣብ ምምሕዳር ከባቢታት ኣተኩሮ ዝገበረ ቅነ ውዳቤታት መንእሰያት መዛዘሚ ንምግባር እዩ ነይሩ እቲ ጉዕዞ። ሃማመተኤ ኣብ መንእሰያት ኣተኪሩ ዘካየዶ ወፍሪ ብዘይ ንጡፍ ተሳትፎ ሕብረተሰብ ክዕወት ዘይሕሰብ እዩ። ነቲ ኣብ መንእሰያትና ዝግበር ወፍሪ ብዝተወሃሃደን ተመላላኢ ብዝኾነ መገድን ከም ዝካየድ ንምግባር ንጡፍ ተሳትፎ ሕብረተሰብ ዝረጋገጸሉ መንገዲ ክስራሕ እንተኾይኑ፣ ኮም ዝሰረቱ ውዳበ መሰረት እቲ ክህረም ዝድለ ዕላማ ብምዃኑ፣ ሃማመተኤ ውዳበታቱን ንጥፈታቱን ኣብ ደረጃ ምምሕዳር ከባቢታትን ዓድታትን ተዘርጊሑ ጽልዋኡ ብቐረባ ኣብ መንእሰያትን ተምሃሮን ክባጻሕ ዘኽእሎ ተዓቃኒ መደብ ሓንጺጹ ኣብ ምዕዋቱ ተጸሚዱ ይርከብ። ሃማመተኤ ዞባ ሰሜናዊ ቀይሕ ባሕሪ እምበኣር ኮም መሰረት ገይሩ ኣብ መንእሰያት ምምሕዳር ከባቢታት ኣተኩሮ ብምግባር ካብ 13 ሚያዝያ 2025 ክሳዕ 31 ግንቦት 2025 ቅነ ውዳበታት ኣካይዱ። ኣብቲ ቅነ ብመልክዕ ውድድራትን ሰሚናራትን ብርክት ዝበሉ ናይ ምንቕቓሕ መደባት ተዓሚሙ ይርከቦ። ኣብ ዓምዲ ምን ሁና ወህናክ ተመራመርቲ ስነ ጠፈር ዘይተነጸረ ብልጭታ በብ44 ደቂቕ ብተኸታታሊ ናብ መሬት ገጹ ዝልእኽ ዘሎ ግኡዝ ነገር ክፈልጥዎን ከነጽርዎን ብዘይምኽኣሎም ኣብ ወጥሪ ይርከቡ። ጓል 4 ዓመት ቻይናዊት ንግድል ሩቢክ ኪዩብ ኣብ 30 ካልኢት ክትፈትሕ ክኢላ። ኣብ ፌስቲቫል ኮሚደረ ኮሎምቢያ ልዕሊ 45 ቶን ኮሚደረ ሃሊኹ። ክልተ መጻምዲ ብነፋሪት ምስ 200 ተሳፈርቲ እናተጓዓዙ ጽምብል መንነት ውላዶም ከም ዝጸንበሉ ተሓቢሩ። ኣብ ዓምዲ ኣልኡስራ ዝተፈላለዩ ስድራ ቤት ጠቀስ ዛዕባታት ይርከቡ። ኣብ ዓምዲ ኣልቢያ መዓልቲ ምሕራም ትምባኾን ኣመታቱን ተዳሲሱ። ኣብ ዓምዲ ጥዕና ኣሰካፊ ምልክታት ረኽሲ ሳምቡእ ተዳሲሶም። ቫይረስ፣ ባክተርያ ወይ እውን ዕሲ ናብ ሳምቡእ ኣትዩ ቁጥዐ ወይ ነድሪ ምስ ዘስዕብ ረኽሲ ሳምቡእ ይፍጠር። ረኽሲ ሳምቡእ ብዓይነቱ ካብ ፈኲስ ክሳብ ኣዝዩ ከቢድ ተባሂሉ ይፈላለ። ሳምቡእ ንዝዓበየ ክፋል ናይ ስርዓተ እስትንፋስ ሸፊና ትርከብ ኣካል እያ። ብዝግባእ ከነስተንፍስ ንዝሕግዝ ብዙሕ መርበባትን ቲሹታትን ሓቒፋ ድማ ትርከብ። ሳምቡእ ኣብ ቆፎ ኣፍ ልቢ ማለት ቶራክስ እትርከብ ኮይና ክልተ ጨናፍር እዩ ዘለዋ። ረኽሲ ሳምቡእ ኣብ ሓንቲ ወይ ኣብ ክልቲኤን ክፍልታት ናይታ ኣካል ከጋጥም ይኽእል። ሓደ ካብቲ ኣዝዩ ልሙድ ተባሂሉ ዝፍለጥ ረኽሲ ሳምቡእ ኒሞንያ እዩ። ኒሞንያ ነቶም ንኣሽቱ ከረጺታት ኣየር ናይ ሳምቡእ እዩ ዘጥቅዕ። ብዙሕ ግዜ ብተላባዒ ባክተርያ ይስዕብ። ብቫይረስ ወይ ብዕስቲ እውን ክላባዕ ይኽእል እዩ። ሓደ ኒሞንያ ዝሓመመ ሰብ ኣብ ጥቓኻ ኮይኑ ብዘይ መሸፈኒ ኣፍ ምስ ዝስዕል ወይ ዝህንጥስ እቲ ሕማም ናባኻ ክላባዕ ይኽእል። ኣብ ዓምዲ ትንታነ ዜና ናዕቢ ከተማ ሎስ ኣንጀለስ ተላዒሉ ይርከብ። ሎስ ኣንጀለስ ሕጋዊ ሰነዳት ዘይብሎም ኣስታት 1 ሚልዮን ስደተኛታት ዝነብሩላ ከተማ እያ። እዚ ድማ ካብ ዝኾነ ክፋል ኣሜሪካ እቲ ዝበዝሐ ቁጽሪ ስደተኛታት ምዃኑ ጸብጻባት የመልክቱ። ሎስ ኣንጀለስ ንዝሓለፈ ዓሰርተታት ዓመታት መበገሲት ናይቶም መሰላት ስደተኛታት ኣሜሪካ ንምኽባር ዝካየዱ ንጥፈታት ኮይና ጸኒሓ እያ። ዳርጋ ፍርቂ ካብቶም 10 ሚልዮን ነበርቲ ሎስ ኣንጀለስ ላቲን ክኾኑ እንከለዉ፣ 16 ሚእታዊት ኤስያውያን፣ 10 ሚእታዊት ከኣ ኣፍሪቃውያን እዮም። 10 ሚእታዊት ከኣ ኣፍሪቃውያን ስደተኛታት ይርከብዎም። ካብዚኣቶም ሓደ ሲሶ ካብ ኣሜሪካ ወጻኢ ዝተወልዱ እዮም። ይኹን እምበር፣ ዝሓለፈ ሰሙን ምምሕዳር ትራምፕ ኣብ መላእ ሎስ ኣንጀለስ ኣብ ዝርከባ ናይ ስራሕ ቦታታት ዘይሕጋውያን ስደተኛታት ንምቕያድ ወፍሪ ከካይድ ምስ ጀመረ፣ ኣብታ ከተማ ሰፊሕ ተቓውሞታት ከም እተላዕለ ይፍለጥ። ኣብ ዓምዲ ሪፖርታጅ፣ ሓይልና ውዳበ ራኢና ልምዓት ብዝብል ቴማ ናይ ዝተኻየደ ቅነ ውዳበታት ሃማመተኤ ዞባ ጋሽ ባርካ ቀሪቡ ኣሎ። ኣብ መወዳእታ መዛዘሚ ቃል ዘስምዐ ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ እዩ። ንሱ፣ ቅነ ውዳበታትን ውድድራትን ራእይ መንእሰያትና ኣብ ምንጻር ዓቢ ባይታ ከም ዘንጽፍ ድሕሪ ምጥቃስ፣ ብኣጠቓላሊ እዚ ከምዚ ዝኣመሰለ ዓቢ መደብ ኣብ ውርሻ ባህልን ልምድን ሕብረተሰብና ዘለዎ ቦታን ክብርን ዓብን ንዓቕምን ፍልጠትን መንእሰያትና ድማ ዘጎልብትን ዝምልምልን ስለ ዝኾነ፣ ብዝለዓለ ክድፍኣሉን መንእሰያት ወነንቲ መደባቶም ኮይኖም ሓያላትን ኣርኣያን ክኾኑ ኣዘኻኺሩ። ኣብ ዓምዲ ማህደር ጀጋኑ መበል ሻዱሻይ ክፋል ተጋዳላይ ካብ ጉስነት ክሳብ ማስተርነት ቀሪባ ኣላ። ኣብቲ ቤተ መጻሕፍቲ እናሰራሕኩ ናይ ሕክምና ነርስ ፎርም መሊኤ መርመራ ገይረ ሓለፍኩ። ኣብቲ ቤት ትምህርቲ ክትኣቱ ዋሕስ በዓል ትካል ክህልወካ ኣለዎ። ኣነ ግን ዘመድ የብለይ፣ ዝፈልጦ የብለይ፣ ካበይ ከምጽእ እየ ብምባል ተጨነቕኩ። ዳሕራይ ግን ንኣቶ ገብረስላሰ ከካፍሎምን ብምውሳን መርመራ ሓሊፈ ኢለ ክገልጸሎም ምስ ጀመርኩ ብዘይ መጠን ተሓጒሶም። ኣገናዕ ዝወደይ፣ ንፉዕ ብምባል መርኣያ ሓጎሶም ቀጥታ ናይ ላዕልን ናይ ታሕትን ዘማልእ ክዳን ከዲኖምኒ። ዋሕስ ከም ዝተሓተትኩ ምስ ገለጽኩሎም ድማ ብመኪና ገይሮም ልክዕ ከም ደቂ ሃብታማት ሰለል እናበልኩ ናብ ቤት ትምህርቲ ሒዞምኒ ኣተዉ። ኣብቲ ቤት ትምህርቲ ብቐጥታ ናብ ጓል ሓረጎት ማለት ሲስተር ኣልጋነሽ ሓላፊት ቤት ትምህርቲ ነርስ ኣትዮም ረኸብዋ እሞ፣ "ትፍርሙሉ ዲኹም?" ምስ በለቶም፣ "ብ10 ኣጻብዕተይ ይፍርመሉ ዝወደይ" በልዋ። ኣነ ድማ ብታሕጓስን ኩርዓትን ክፍንጫሕ ደለኹ። ኣብ ዓምዲ ዛዕባ ሎሚ መበል ታሽዓይ ክፋል ኢትዮጵያ ሃገርነትን ሃገራውነትን ኣብ መስቀላዊ መንገዲ ትጸንሓና። ሚኒስትሪ ሕርሻ ኣብ ትሕቲ ድሕነት መግቢ ስነ ፍልጠት ኣብ ተግባር ዝብል ቴማ ዓለም ለኻዊ መዓልቲ ድሕነት መግቢ ኣብ ማእከል መዘናግዒ ዓዲ ሓወሻ ብ10 ሰነ 2025 ዓውደ ዘተ ኣካይዱ ነይሩ። ኣብቲ ልዕሊ 85 ሰባት ዝተሳተፍዎ ዓውደ ዘተ ሚኒስተር ጥዕና፣ ላዕለዎት ሓለፍቲ ሚኒስትሪ ሕርሻን ጥዕናን፣ ወከልቲ ውድብ መግብን ሕርሻን፣ ወከልቲ ውድብ ጥዕና ዓለም፣ ሓለፍቲ ጨናፍር ዞባዊ ቁጽጽር መግቢ፣ ወከልትን ኩለን ዝምልከተን መሻርኽቲ ኣካላትን ማሕበራትን፣ ላዕለዎት ትካላት ትምህርቲ፣ ትካላት መስራሕቲ መግቢ፣ ወከልቲ ዓዲ፣ ሓረስቶትን ካልኦት ዕዱማት ኣጋይሽን ተሳቲፎም ነይሮም። ዓለም ለኻዊ መዓልቲ ድሕነት መግቢ ኣፍልጦን ንቕሓትን ሕብረተሰብ ኣብ ድሕነት መግቢ ንምዕባይ ዓመታዊ 7 ሰነ እትዝከር ኮይና፣ ሎሚ ዓመት እውን ብደረጃ ዓለም ንሻብዓይ ግዜኣ፣ ብደረጃ ሃገርና ድማ ንሳልሳይ ግዜኣ እያ ተዘኪራ ውዒላ። ኣብ ዓምዲ ንቑሕ ደመና ኣመለኻኽታ ምርኣይ፣ ምፍላጥን ምትግባርን ሓደ ድዩ ዝብል ዛዕባ ተላዒሉ። ኣብ ዓምዲ ወቕፋ ፈንያ ዝተፈላለዩ ዕዉታት ስነ ጥበባውያን ዓለምና ዝምልከት ትሕዝቶ ቀሪቡ ኣሎ። ኣብ ዓምዲ ሸባብያት ክብርታት ሕብረተሰብ መሰረት መንነት መንእሰያት ምዃኖም ተገሊጹ። ኣብ ዓምዲ ኩርናዕ ተማሃሮ ባህርያት ዕዉት ተማሃራይ ኣብ ምድላው ፈተና ዝሕግዙ እንዶታት፣ ኣጠቓቕማ ግዜ፣ ምሽምዳድ ኣብ ቅነ ፈተና ዝብሉ ዛዕባታት ተዳህሲሶም ንረኽቦም። ኣብ ዓምዲ ፍረ ጻዕሪ 17 ሰነ ዓለም ለኻዊ መዓልቲ ምምካት ምድረ በዳነትን ደርቅን ኮይና፣ ብውድብ ሕቡራት ሃገራት ብወግዒ ተኣዊጃ ዓመት መጸ እትዝከር ዕለት እያ። ገለ ካብ ዕላማታት ዝኽሪ ናይዛ መዓልቲ ምስዚ ጉዳይ ዝተኣሳሰር ህዝባዊ ንቕሓት ምብራኽ እዩ። ምድረ በዳነትን ደርቅን ብኣድማዒ ኣገባብ ክምከቱ ዝኽእሉን መፍትሒ ክኾኑ ዝኽእሉ ክዉናት ኣማራጺታት ዘለዎምን እዮም። እቶም ናይዚ ዕላማ ፍቱናት ሜላታት ከኣ ኣብ ምሕያል ኮማዊ ተሳትፎታትን ኣብ ኩላቶም ጽፍሕታት ኣብ ዝግበሩ ምምትሕብባራትን እተመርኮሱ ምዃኖም ህዝቢ ንኽግንዘቦ ካብ ዝለዓሉ ኣርእስቲ እዮም። ኣብተን ኣሰከፍቲ ተርእዮታት ደርቂ እንተላይ ምድረ በዳነት ዘለወን ሃገራት፣ ብፍላይ ድማ ኣብ ሃገራት ኣፍሪቃ፣ መስርሕ ትግባረ ውዕል ምምካት ምድረ በዳነት ውድብ ሕቡራት ሃገራት ከም ዝሕይል ምግባር እውን ተወሳኺ ዕላማ እዩ ተጠቒሱ። ኣብ ዓምዲ ሸባብ ንኡስ ዓምዲ ሕቶ ሸባብ ታክሲስታ ምዃነይ ኣብ ትሕቲ ዝብል ኣርእስቲ ሓኾት ኢለ እንጀራይ ዝኣርየላ ሓድጊ ስድራይ ዝኾነት ታክሲ ኣላትኒ። እንተኾነ ክንዲ ወፊረ መነባብሮይ ዝዓበስኩ በዓልቲ ቤተይ ኣብ ልዕለይ እምነት ኣጉዲላ። ሳላ ስራሕ ታክሲ ብዘይካ ኣብ እዋን ምሳሕን ድሕሪ ፍርቂ ለይትን ካልእ እዋን ኣብ ስራሕ እየ ዝውዕል። በዓልቲ ቤተይ ግና ንምንቅስቓሰይ ብዓይኒ ጥርጠራ እናረኣየቶ እየ ተሰኪፈ ዝብል ሓታቲ ምስ ኣማኻሪ ዝገበሮ ምልልስ ይጸንሓና። ዓምዲ ተርሙማ ንህጻናት ዘዘናግዑን ዝምህሩን ትሕዝቶታት ዕዉታት መበል 14 ውድድር ተርሙማ ተሸሊሞም። መልሲ ንውድድር ተርሙማ ዕዉታት ውድድር ተርሙማ ይርከብዋ። ኣብ ዓምዲ ደቂ ኣንስትዮ መርዓ ትሕቲ ዕድመ መጻኢ ደቂ ኣንስትዮ ዘጸልምት ግጉይ ልምዲ ዝብል ትሕዝቶ ንረክብ። ንደቂ ኣንስትዮ ገና ዓቕሚ ሄዋን ከይበጽሓ ካብ መኣዲ ትምህርቲ ኮሊፍካ ብኣስገዳድ ኣብ ኣርዑት ሓዳር ምቑራን ብዝያዳ ኣብተን ድኻታትን ዘይማዕበላን ሃገራት ዓለም ኣዝዩ ግኑን ተርእዮ እዩ። ካብኡ ናብኡ ድማ ኣብ ሃገራት ትሕተ ሳህራ ኣፍሪቃ፣ ማእከላይ ምብራቕን ደቡብ ኤስያን ዝያዳ ሓለፋ ኣለዎ። ኣብተን ብድኽነተን ኣብ ቅድሚት ዝስርዓ ሃገራት ኣስታት 40 ሚእታዊት ካብ ጠቕላላ ደቂ ኣንስትዮአን ብቆልዑተን እንከለዋ ከም ዝምርዓዋ እዩ ዝንገር። እዚ ኣይኮነን ንኽትሪኦ፣ ንኽትሰምዖ ኸማን ኣዝዩ ዘሰንብድ እዩ። ዝተፈላለዩ መጽናዕትታት ከም ዝሕብርዎ፣ እዘን ሃገራት ንመርዓ ትሕቲ ዕድመ ጸኒዐን ክሳብ ዘይተቓለስኦ ከቢድ ዋጋ እናኽፈለን ክኸይድ እዩ። ድኽነት ናይ ምንካይ፣ ብቁጠባ ናይ ምብልጻግን ፍጹም ማሕበራዊ ፍትሒ ናይ ምንጋስን ባህግን እውን ብኡ ምኽንያት ከይሰምር ይኽእል እዩ። ብመሰረት ጸብጻብ ባንኪ ዓለም፣ ክሳብ 2030 ኣብ ዘሎ ግዜ መርዓ ትሕቲ ዕድመ ነዘን ሃገራት ብትሪልዮናት ዶላር ዝግመት ቁጠባዊ ክሳራታት ከስዕበለን እዩ። ኣብ ዓምዲ ሚን ሁና ወሁናክ ዝተፈላለዩ ኣዘናጋዕትን ኣገረምትን ፍጻመታት ተሰፊሮም። ኣብ ዓምዲ ዚርዓ ወእቅትሳድ ፕሮጀክት ሕርሻ ከርከበት ዘላሊ ትሕዝቶ ቀሪቡ። ኣብ ዓምዲ ወሓታል ጥፍል ዝተፈላለዩ ንህጻናት ዝምጥኑ ይጸንሑና። ኣብ ዓምዲ ኣልሰርዋ ኣልባሕርያ ብሰሪ ዝተፈላለያ መራኽብ ኣብ ባሕሪ ዝስዕብ ብክላታት ተዳህሲሱ። ኣብ ዓምዲ ተቓረር ድሕሪ መልከፍቲ ኮሮና ዝሰዓበ ሓድሽ መልከፍቲ ዝድህስስ ትሕዝቶ ቀሪቡ። ኣብ ዓምዲ ጌስት ኮሎም ባይቶ ሰብኣዊ መሰላት ናይ ውድብ ሕቡራት ሃገራት ብዛዕባ ኤርትራ ዘለዎ ዝንቡዕ ኣረኣእያ ዳግም ክኽልሶ ግዜኡ ምዃኑ ዘመልክት ትሕዝቶ ሰፊሩ። ኣብ ዓምዲ ስፖትላይት ንንጥፈታት ወለንታውያን ለገስቲ ደም ኤርትራ ዝድህስስ ትሕዝቶ ይጸንሓና። ኣብ ዓምዲ ካልቸር ኤንድ ኣርትስ ጉዕዞ ኣስመራ ናቕፋ ዘርእስቱ ጽሑፍ ሰፊሩ። ኣብ ዓምዲ ኪው ኤንድ ኤ ምስ ሓላፊ ጨንፈር ሓበሬታ ቴክኖሎጂ ሚኒስትሪ ዜና ኣቶ ቶምቦሳ ኣስመላሽን ፍርያቱ ዝኾና መጻሕፍቲ ሳትረብ ኤርትራዊ ትሕዝቶ ዘለዎ ዛንታ ብቋንቋ እንግሊዝ ቀያሕቲ ዕምባባ ክጋደልየ ክምሃር ዘላሊ ቃለ መሕተት ይጸንሓና። ዝኸበርኩም ተዓዘብቲ ቴሌቪዥን ኤርትራ፣ ንሎሚ ዝተዳለወ መደብ ዳህሳስ ሕትመት ኣብዚ ይፍጸም። ሰላም።